السلام تناتقبلوا فنونا مكتال تركبوا ذكركم تعزبتنا خمي توعلون لو مربع 10 مقابيت فرق معلتن فرانس تدالوا هقراون زيناتات حيزلكم قريب زلخو أديب عبدين مكتالكم بخورنا عدومكم فلما هارس زينا منيسر فتحي مفتاح قدايات ساتفو حبر السب زعز مدب أبقيسو ኣብ ሆስፒታል ኣፍዓበት ልዕሊ 200 ዜጋታት መጥባሕቲ ዓይኒ ተኻይዱ ኣብ ገለብን ደቂ ዓንዱን ኣብ ነተባይን ኣልማዕቲ ጀራዲን ኣተባባዕ ወፍሪ የካይዱ ኣለዉ ኣብ ዜናታት ወፃኢ ዩክሬን ግዜያዊ ተኽሲ ደው ናይ ምባል ስምምዕ ክግበር ብኣሜሪካን ዘቕረበ ህማም ከም ተቐበለቱ ተቓሊሑ روسيا ናብ ሃገራት ኣፍሪካ ተካይዶ ዝሰደድ ሕርሻዊ ምህርቲ ኣብ 2024 ብ19 ሚታዊት ዕቤት ከም ዝረአየ ኣፍሪቃ ሓይልታት ጸጥታ ፓኪስታን ዘካይዶ ስርሒት ብውሕዱ 16 በረዋይን ከም ተቐትሉን ሓያሉ ከም ዝቆሰሉን ተሓቢሩ ዝርዝር ዜና منيستر فتحي أم مفتاح قدايات تساتفو حبر السب زعزز مدب أبقيس اللوم بز مسرت أم الله هقراب زركبا شوعة 250 شوعة محدرات كوابي العلي 3 شوعة 200 شماقلتات ترقحهم سرحهم يجمر اللوم مزعبات سدالو تزبزبالو قرمسكال قرزقير كورباي منيستر فتحي أم مفتاح قدايات تساتفو حبر السب زعزز مدب أبقيس كمزلو منيستر فوزي هاشم مسمع كانت زينا وشتها قر أبزقبر التوك على محتة حبيرام نزنبره مسرحات فردي حبرتسب زساتفه عميق مصنعتن جمجامن هاغوافاتو بمللاي حبرتسب نخبرتاتو زخلعن مبقلاوي حقتاتو زحمرتو قدايات ناي مفتح اجباب نمتاون كسرح جميرو كمزل زغلصت منستر فوزيا علما ناي زمدب حبرتسب ايرترا قداياتو كاب وشتو بزوص لباماتن شماغلتاتن خفتح كم زخونه ارديام بزي مسرت أملا هقراب زركبا شوعة 250 من محضرات كبابي 3 شوعة 254 شماغلتات ترقيحهم سرحهم يجمرهم هلاهم نزي كون مقبار دما كاب 24 مسكرم 224 كسب 16 لكاتيت 225 أب كلن نوسان زباتات مسوكل تهزبي أبالات بايتو شماغلتاتن أم حضرتن ركبات كمستخايدة قليسام جزاء حيلتات ما بقولاو حقتات حزب إيرترا أفريسوم بهلون كبرتاتون كتفو كان تهكونو حبرتسب إيرترا جنا مسارتاو حقتاتو بمعقاب كم حضر المصلح تقصت منستر فوزيا أبوان قال سنات أمنتون كي ترفه حزباو جنبار حرنة إيرترا نزمارخوم سب أو مسلم حليو نابزدلي وكخدو مقبارو مغزلتان هيت كبرتات كم زخونة أبريهام منستر فوزيا فتحي معنا متكلن علاماني دحر مبال موائل زغصرن ولدتات واقع زغفولن قال سن فتحي منبارو بمنصار باستفال لي مخنيتات زهاس زل كبرتات المخلع كمون نكبرتات حبرة السب زبو حقوق ترئيو نابا قنوع أنفات الموساد منستر فتحي بمنصار بقعات مرداتان تقبارن زي بخور عمام حيزوك سرح مسنحو آقن زيبام حبرة السبنا نسب كبر الزهب نمحبراوت امرات بايتا زفتر نمكبارن متحقازن مچو هوا زطاطح بعبيو قداياتو بلزب زفتح مخان زحبرت منستر فوزيا نتم 800 عامتات زقبرون نلعلي 600 عامتات استدبترون سندات مسرتاوين حقتاتنا مس وانا ونت تساني ما انت كخدو 73 مئتاويت بمنسيات زقوم عقم السبت الطريق كم زل سميرات اللو منستر فوزيا موداتا حبرت السب نتي زبقس زل مدب بقبوء ما انت كردو نافلتو زصفح بمرخيو بزهان زقرب مدبات تحيز كم زل بمتقاس نخبرتاتو زخلع كمون محبراوت ابراتن سنتين زفاتر مدبات نبدنفع كنتف تمحسينا نابكال زنا مس نسجر هوسبيتال افعبت متحبار منيستر تعنا جنفر تعنا زوبا سمينا وقيح بحري هوسبيتال افعبت بروجكت هيماليان هوسبيتال برهان عينن عوت مطبحه عيني تخايدوم اتي خاب 3 خساب 9 مقابيت 218 زيغات استخايد مطبحتي 207 حبل عيني 10 حدد ما نكال حمامات كم زخونه نتا 10 حكايم ساتفو وفرز مرحه كيلا مطبحه عيني دكتور ايوب بين حبيروم
ቅድምት መጥባሕቲ ኣብ ንኡስ ዞባታት ኣፍዓበት ናቕፋ ኣዶብሓን ቅሮራን ዳህሳስ ከም ተኻይደ ዝሓበረ ሓላፋ ኣገልግሎት ጥዕና ንኡስ ዞባ ኣፍዓበት ነርስ ኣልኣሚን እብራሂም ሳላ ተወፋይነቶም ሓካይምን ሙሉእ ምትሕብባር ምምሕዳራት ከባብን እቲ ወፍሪ ዕዉት ከም ዝነበረ ብሪሂቦም ኣቐዲሙ እውን ተመሳሳሊ ወፍሪ መጥባሕቲ ዓይኒ ኣብ ሆስፒታል ናቕፋ ተኻይዱ ምንባሩ ዝዝከር እዩ ኣብ ገለብን ደቂ ዓንዱን ኣብ ነተዋይና ልምዓቲ ጀራዲን ኣተባባዕ ወፍሪ የካይዱ ኣለዉ ወኪል ኤሪና ሃብተ ገርጊስ ተስፋ ማርያም ዘዳልዎ ጸብጻብ ዳናይት ገብሪ ህይወት ክተቕርበ እያ ኣብ ዞባ ዓንሰባ በብእዋኑ ዝዋደድ ዘሎ ዲጋታትን ዝወሃብ ዘሎ ሞያዊ ኣስተምህሮታትን ኣብ ልምዓት ጀራዲን ዓብ ኣስተዋፅኦ ይገብር ከም ዘሎ ኣልማዕቲ ጀራዲን ገሊፆም ኣብ ከባቢ ገርሰት ንኡዞባ ገለብን ኣብ ደቂ ዓንዱ ንኡዞባ ዒላ በርዕድን ዝነጥፉ ኣብነታውያን ሓረስቶት ኣብ ርእሲ እቲ ዝገብርዎ ዘሎ ውልቃዊ ጻዕሪ ደገፍ ሚኒስትር ሕርሻን ህንፀት ዲጋታትን ብዓብ ፍናን ክሰርሑ ከም ዘተባብዑ ሓቢሮም ርቡሕ ምህርቲ ውፅኢት ሓያል ስራሕ ምዃኑ ዝገለጸ ነባሪ ገለብ ኣቶ ማሕሙድ መሐመድ ጅምዕ ብሓደ ኦፎ ዝጀመሮ ምርባሕ ንህቢ ኣብዚ እዋን እዚ ወናን ኣስታት 4 ቆፎታት ብምዃን ርቡሕ ምህርቲ ማዕራብ ዕዳጋታት እናቕረበ መነባብሩ ክቕይር ከም ዝኽኣለ ኣረዲኡ ብዘካዚ ኣብ 3.5 ሄክታር ልዕሊ 700 ኣግራብ ፍረታት የልምዕ ከም ዘሎ ገሊጹ ነባሪ ደቂ ዓንዱ ኣቶ መስፍን ኣብርሃ ብግድኡ ምስ ሰብ ሞያ ብምልዛብን ተመክሮ ብምቕሳምን ኣብ ውሱን መሬት ኣሕምልትን ፍረታትን ብምልማዕ ኣብ ዝሓሸ ኩነታት ከም ዝርከብ ኣብሪሁ ወከልቲ ሕርሻ ብወገኖም እቶም ሓረስቶት ብኽኢላታት ንዝወሃቦም ምኽርን ማዕዳን ብግቡእ እናተኸታተሉ ኣብ ዓወት ከም ዝበጽሑ ብምግላጽ ሓረስቶት ጸጋታት ከባቢኦም ብግቡእ ብምምዝማዝ ኣብ ዘሰላስልዎ ንጥፈታት ዕቱባት ክኾኑ ተላብዮም ኣብ ኣቁርደት ኣብ ዝተፈላለየ ጽፍሕን ዓይነት ስራሕን ዝርከቡ መንእሰያት ተወዲቦም ኣበርክቶኦም ኣብ ምድባት ጥሙር መኸተ ንምዕዛዝ ከምኡውን ተኻፈልቲ ከባቢኦም ዝፍጠሩ ዕድላት ዝኾነሉ ባይታ ንምጥጣሕ ክውሰዱ ብዛዕባ ዘለዎም ተበግሶታት ዝትየ ርክብ ተኻይዱ ኣቦ እምበር ሃማማት ኣቶ ሳልሕ ኣሕመድዲን ኣብ ዘመሓላለፎ መልእኽቲ ውዳበ መሰረት ኩሎም ናብ መንእሰያት ዝቐኑዑ መደባትን ብመንእሰያት ክትግበሩ ትፅኢት ዝግበረሎም ዕማማትን ስለ ዝኾነ ዓብ ቆላሕታ ከም ዝወሃቦም ብምጥቃስ ኣብ ሙዳብ መንእሰያት ዝነጥፉ ኣካላት መሪሕ ተራ ክፃወቱ ኣተሓሳሲቦም ሃማማትኤ በቑዕ ሞያን ፍልጠትን ዝዓጠቕን ንቑሕን ስነ ምግባር ዝውንን መንእሰይ ንምኽስኳስ ቀዳምነት ሂቡ ይሰርሕ ከም ዘሎ ዝተቐሰ ኣቶ ሳልሕ መንእሰያት ነፍሶም ብምዕባል ንኸባቢኦም ብቦታ ክፀሉ ምእንቲ ውዳቢኦም ክሕኢሉ ከም ዝግባእ ገሊጹ ኣመሓዳር ንኡስ ዞባ ኣቁርደት ኣቶ ኢሳቅ ጥዑም ብወገኑ ውዳበ መንእሰያት ብምሕያል ሞያን ፍልጠትን ዝዓጥቅሉ ባይታ ምፍጣር ሓላፍነት መላእ ሕብረተሰብ ከም ዝኾነ ብምጥቃስ መንእሰያት ብወገኖም ዝሰኸፍተሎም ዕድላት ብዝግባእ ክጥቀሙሉ ኣዘኻኺሩ ንልዕሊ 3 ዋርሕ ብቋንቋ ምልክት ዝሰልጠኑ 82 ተማሃሮ ቤት ትምህርቲ ስነ ኪነት ኣስመራ ብ9 መጋቢት ተመሪቖም ንኣገዳስነት ናይቲ ስልጠና ዝተቐሰ መምህር ቋንቋ ምልክት ኣቶ ላሜ ክፍለ ማርያም ነጽቡማን ወገናት ዘደሊ ሓገዝን ኣብዮትን ክግበረሎም ተማሕፂኖም ርእሰ መምህር ቤት ትምህርቲ ስነ ኪነት ኣስመራ መምህር ሰመረ ወረደ ብወገኑ ተማሃሮ ምስ ጽሙማን ንኽረዳድኡ ዘኽእል ክእለታት ጥርዮም ከም ዘለዎ ብምጥቃስ ኣገዳስነት ተገንዚቦም ከማዕብሉ ኣዘኻኺሮም ኣቦ ወንበር ሃገራዊ ማሕበር ጽሙማን ኣቶ ወልደ ሚካኤል ስእለ ድማ ማሕበር ብደረጃ ሃገር ኣፍልጦ ቋንቋ ምልክት ንምስፋሕ ብዝገብሮ ዘሎ ጻዕሪ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ንምትእታው ብዕቱብ ከም ዝሰርሕ ሓቢሩ ቤት ጽሕፈት ሃማዲኤር ንኡስ ዞባ ማይ ተመናይ በጋጣሚ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብ10 መጋቢት ብምሕዳር ንዝተለለየ 10 ጽጉማት ስድራ ስውኣት ገንዘባዊ ሓገዝ ገይሩ ምጥዋር ስድራ ስውኣት ሓላፍነት ነፍሲ ወከፍ ዜጋ ዝበለት ሓላፊት ቤት ጽሕፈት ወይዘሮ ጸጋ አንቶኒዮስ ምስቲ ብመንግስቲ ዝግበር ቀጻሊ ደገፍ ኩሉ ኣካል ሕብረተሰብ ሓላፍነት ወሲዱ ኣበርክትኡ ክዕዝ ዝፀዊዕላ እዚ ከምዚ ኢሉ እንከሎ ተን ኣባላት ብ11 መጋቢት ንተኣለይቲ ማሕበራዊ ተሃድሶ ማይ ተመናይ ናይ ምሳሕን ምዝንጋዕን እንግዶት ገይረን ሓላፍ ኣሃዱ ማሕበራዊ ተሃድሶ ማይ ተመናይ ኣቶ ክፍሎም ተኪኤ ነተን ደቂ ኣንስትዮ ስለቲ ዝወሰደኦ ተበግሶ ብምስጋን ካልኦት ዜጋታት እውን ክስዕብዎ ተላብዩ ዝኸርኩም ተዓዘብቲ ዝስዕብ ዜናታት ወፃኢ ደጊምና ንምክታልኩም ብክብሪ ንዕድም ዩክሬን 30 መዓልታት ጽንሕ ቅጽበታውን ግዝያውን ተኩሲ ደው ናይ ምባል ስምዕ ክግበር ብኣሜሪካን ዝቐረበ እማመ ከም ተቐበለቶ ፍሊጣ ብዛዕባ እቲ ትማል 11 መጋቢት ኣብ ሪያድ ስዑድያ መንጎ ላዕለዎት ሰበስልጣን ክልቲአን ሃገራት ንሰዓታት ድሕሪ ዝተኻየደ ዘተ ብዝወፀ መግለጺ ኣሜሪካ ደው ኣቢላቶ ጽንሐት ወታደራዊ ደገፍን ስለያዊ ሓበሬታን ዩክሬን ዳግማይ ክትጅምሮ ከም እትሰማምዐት እውን ተሓቢሩ ላዕለዎት ሰመዛ ኣሜሪካ እቲ ግዝያዊ ተኩሲ ደው ናይ ምባል እማመ ብሓበራዊ ስምዕ ክናዋሕ ከም ዝኽእል ብምግላጽ ነቲ ጉዳይ ብዝምልከት ምስ ሩስያ ምርዳእ ከም ዝካየድን ነቲ ስምዕ ክትቅበሎ ልዑል ተስፋ ከም ዘለዎም ኣፍሊጦም
ኣብቲ መንጎኝነት ስዑድያ ዝተኻየደ ርክብ ክልቲኦም ወገናት ኣብ ጉዳይ ውሕስነት ጸጥታ ዩክሬን ንነዊሕ ሰዓታት ከም ተዘራረቡ ኣማኻራ ሃገራዊ ድሕነት ኣሜሪካ ማይክ ዋልትዝ ብተወሳኺ ገሊፆም መንግስቲ ሩስያን ንዝርብ ኣሜሪካን ዩክሬንን ብዝምልከት ዛጊት መልሰ ግብሪ እኳ እንተዘይሃበ ኣቐዲሙ ግን ዝኾነ ግዜያዊ ተኹሲ ደው ናይ ምባል ስምዕ ሰራዊት ዩክሬን ዳግማይ ንኽውደብ ዕድል ዝህብ ከም ዝኾነ ብምግላጽ ከም ዘይቅበለዩ ክሕብር ጸኒሑ ሩስያ ናብ ሃገራት ኣፍሪካ ተካይዶ ሰደድ ሕርሻዊ ምህርቲ ኣብ 2024 ብ19 ሚታዊት ዕቤት ከም ዝረኣየ ሚኒስትር ሕርሻ ብዘውፅኦ ጸብጻብ ኣፍሊጦም መሰረት ጸብጻብ መጠን ሰደድ ሕርሻዊ ፍርያት ሩስያ ናብ ሃገራት ኣፍሪካ ዝሓለፈ ዓመት ናብ ልዕሊ $7 ቢልዮን ክብ ከም ዝበለት ሓቢሩ ሩስያ ዝሓለፈ ዓመት ናብ 45 ሃገራት ኣፍሪካ ሰደድ ከም ዝገበረት ዝሓበረት ጸብጻብ ግብጽ ታዝዓበየ ሸመተ ስርናይ ዝገበረት ምዃና ነጺሮም ብዘይካዚ መጠን ንግዳዊ ምልውዋጥ ሃገራት ኣፍሪካን ሩስያን ናብ 2024 ልዕሊ $24.5 ቢልዮን ከም ዝበፅሐት ሓቢሩ እቲ ኣሃዝ ኣብ 2030 ብዕፅፊ ክዓቢ ከም ዝኽእል እዮም ክኢላታት ዝእምቱ ሰደድ ሕርሻዊ ፍርያት ሩስያ ብልዑል ናህሪ ካብ ዝዓቢ ዘሎ ጽላታት ቁጠባ ምዃኑ ዝሕብሩ ስታስቲካውያን ጸብጻባት ንሰደድ ነዳድን ባህርያዊ ጋዝን ስዒቡ ሳልሳይ ደረጃ ሒዙ ከም ዘሎ የረድኡ ሩስያ ካብ ንግዲ ወፃኢ እውን ምስ ሓያሉ ሃገራት ኣፍሪካ ወታደራዊ ምሕዝነት ክትምስርት ከም ዝጸንሐት ዝፍለጥ እዩ ሓይልታት ጸጥታ ፓኪስታን ትማል 11 መጋቢት ብዘካየድዎ ስርሒት ብውሕዱ 16 ሽበራውያን ከም ተቐትሉን ሓያሎ ከም ዝቆሰሉን ኣዘዝቲ ሰራዊት ሓቢሮም እቲ ስርሒት ኣብ ደቡባዊ ምዕራብ ግዛኣት ባሎችስታን ዝንቀሳቐሱ ሽበራውያን ኣስታት 450 ሰባት ኣሳፊራ ኣብ ልዕሊ ዝነበረት ባቡር መጥቃዕቲ ብምክያድ ሓያሎ ድሕሪ ምጭዋዮም ከም ተኻየደ ዝገለጹቶም ኣዘዝቲ ገና ክቕጽል ምዃኑ ኣረድዮም በቲ ስርሒት 140 ካብቶም ጀሆ ዝተታሕዙ ነጻ ክልቀቑ ከለዉ እቶም ዝተረፉ ብውሑስ መንገዲ ንኽፍትሑ ጻዕርታት ይካየድ ከም ዘሎ ብተወሳኺ ገሊፆም ቀዳማይ ሚኒስትር ፓኪስታን ሻህባዝ ሸሪፍ ነቲ ሽበራዊ መጥቃዕቲ ብትርብ ምኹናን ሓይልታት ጸጥታ ፓኪስታን ዘካየድዎ ስርሒት ሞጊሱ ዕጡቓት ጉጅለታት ብጸጋታት ነዳድን ባህርያዊ ጋዝን ሃብታም ምዃኑን ዝጥቀስ ኣውራጃ ባሎችስታን ንምቁፅጻር ኣንጻር መንግስቲ ፓኪስታን ዘቐንዐ ስርሒታት ከካይዱ ምጽንሖም ጸብጻባት የረድኡ መምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ እታዊ ፍርያት ሓጺንን ኣሉሚንየምን ካናዳ ወሲንዎ ዝጸንሐ ናይ 25 ሚታዊት ተወሳኺ ቅረጽ ናብ 50 ሚታዊት ክብ ከም ዘብሎ ኣሚቱ እዚ ስጉምቲ እዚ መልሰ ግብሪ ናይቲ ካናዳ ኣብ ልዕሊ ናብ 3 ክፍላተ ሃገር ኣሜሪካ ትገብሮ ሰደድ ሓይሊ ኤሌክትሪክ ናይ 25 ሚታዊት ተወሳኺ ቅረጽ ሙሳና ከም ዝኾነ ፕሬዚደንት ትራምፕ ሓቢሩ ብዘይካዚ ፕሬዚደንት ዶናልድ ትራምፕ ኣቐዲሙ ብልዕሊ እታዊ ሓጺንን ኣሉሚንየምን ዝወሰኑ ናይ 25 ሚታዊት ተወሳኺ ቅረጽ ካብ ሎሚ 12 መጋቢት ተግባራዊ ከም ዝኸውን ኣፍሊጡሎም ካናዳ ብራዚል ሜክሲኮን ደቡብ ኮርያን በቲ ስጉምቲ ብቐዳምነት ዝጽለዋ ሃገራት እየን ካናዳ ኣብ ቀዳሞት 11 ዋርሕ ናይ 2024 ጥራይ 79 ሚታዊት ካብ ጠቕላላ ጥልብ ኣሉሚንየም ኣሜሪካ ከም ዝሸፈነት ጸብጻባት ይሕብሩ እዚ ከምዚ ኢሉ እንከሎ ካናዳ ናብ ኣሜሪካ ትልእኾ ነዳድን ኣገደስቲ ማዕድናትን ናይ ምድራት ስጉምቲ ክትወስድ ከም ትኽእል እውን ሚኒስተር ጸዓት ካናዳ ጆናታን ዊልኪንሰን ኣጠንቂቑሎ ኣብ ሰሜናዊ ባሕሪ ብሪጣንያ ትማል 11 መጋቢት ነዳዲ ጽዓነት ወታደራዊት መርከብ ኣሜሪካ ምስ ሓንቲ ናይ ጽዕነት መርከብ ፖርቱጋል ድሕሪ ምግጃዋብ ዘጋጥመ ሓደጋ ኣከባብያዊ ብከላ ከይስዕብ ተሰጊዮም መርከብ ኣሜሪካ ልዕሊ 220,000 በርሚል ነዳዲ መርከብ ጽዕነት ፖርቱጋል ድማ 15 ኮንቴይነራት ሶዲየም ሳይናይድ ዝተባህለ ኬሚካል ጽዒነን ከም ዝነበራ እዩ ዝሕበር ዘሎ ነቲ ሓደጋ ስዒቡን ዝተኸስተ ባርዕን ምጥፋእ 4 ዓበይቲ መራኽብ ዝተሳትፈኦ ስርሒት ከም ተኻየደ ተፈሊጡሎም ዛጊት ጠንቂ ናይቲ ሓደጋ ንምፍላጥ ምጽራይ ይካየድ ከም ዘሎ ተገሊጹ ብዝተኻየደ ስርሒት ኣብተን ክልተ መራኽብ ዝነበሩ 36 ሰባት ክድሕኑ ከለዉ ሓደ ሰራሕተኛ ጥራይ ዳህዩ ጠፊኡሎ ህዝባዊት ሪፐብሊክ ቻይና ሩስያን ኢራንን ወታደራዊ ዝምድናን ብድንፋዕ ዘካይድዎ ሓበራዊ ንጥፈታት ንኻልኦት በኣሉታ ከም ዘይጸሉ ሓቢረን ተን ሃገራት ነዚ ገለጻ ምስ ኢራን ናብ ዘዳውብ ኣካል ህንዳዊ ውቅያኖስ ሓበራዊ ልምድ ሓይሊ ኣየር ኣብ ዘካይዳሉ ዘሎ እዋን እዩ እቲ ካብ 13 መጋቢት ዝቕጽል ዘሎ ልምምድ ዝምድናን ብምዕባል ዘባዊ ጸጥታን ምሓዝ ዝዓለመ ምዃኑ ዝጠቐሳተን ሃገራት ብሰፊሐ መልክዑ ከም ዝቕጽል ኣነጺረን ኣዘርባይጃን ደቡብ ኣፍሪካ ዖማን ካዛክስታን ፓኪስታን ቀጠር ኢራቅ ሕቡራት ኢማራት ዓረብን ስሪላንካን ኣብቲ ልምድ ከም ተዓዘብቲ ይሳተፋ ኣለዋ ህዝባዊት ሪፐብሊክ ቻይና ሩስያን ኢራንን ነዚ ልምድ ንሓምሻይ ተኸታታሊ ዓመት የካይድኦ ምህላውን ጸብጻባት የረድኡ ب10 መጋቢት ኣብ ሞዛምቢክ ዝተኸስተ ሓደጋ ህቡብላዊ ማዕበል ከቢድ ንዋታውን ትሕተ ቅርጻውን ዕንወት ኣውሪዱ ኣብ መንበሪ ኣባይቲ ብሰዓበ ዕንወት ኣሽሓት ሰባት ተመዛቢሎም ከም ዘለዉ ዝጠቐሰ መንግስቲ ሞዛምቢክ ግዳያት ንምርዳእ ዝካየድ ስራሕ ክሒል ኣዚዙሎም
بسنكت تفطروا حدقة سفيح خفال موزامبيق بزي حيل إلكتريك كمسترفة بمحبار زما هتوتنا إيوان حدقة دنقاقي أو جلوم موزامبيق حدقة هو بلاو معبل كخصات نايف اللي ما هم زي كونز قلتوا تصبصبات بسنكو سباوي نواتاون تحت غرصاون كساراتات كمسعب يردو بعصر حد مقابيت عبدوبا معرب ديمقراطية ريبوبليك كونغو بزركب فلق بزقات أمي حدقة متحل جلبة بو حدو 25 سبات مويتم بتا حدقة عصر تات كالود ده يمتفي سلازلو قطر موتات كزايد كمزخل زعمتو سمز كونغو 3 بهيوت كمز دحنو أرديوم لعل عغن تعنت انك حدقة خون كمزخل أفنا وقمتات اللوم اب ديمقراطية ريبوبليك كونغو بزقات أمي تدقاقا محدقاتات متحل جلبو هيوت بزحات سبات كمز تبت يتقصو زيناتات منظم أرسال زينة كدقم لكم منيسر فتحي أب مفتاح قدايا تساتفو حبرت سب زعزز مدب أبقيسو أب هوسبيتال فعبت نلعل خلتميت سيقاتات مدبحتي عيني تخيدو أب قلبن دك عندون أب نتوين على معت الجرادين التبابع وفري يكايد له أب زيناتات وصاي يوكرين زياو تقصدوا ناي مبال سمع كذبر بأمريكا نزغلب إمامه لم تقبلته تقاليحو روسيا ناب هاجرات أفريقيا تكايدو سدد حرشا مهرتي أبتشن 24 بعصر تعاد تميتاويت حبيت كنزراي أفريقيا حيثات تا باكستان زكايدو السرحيت بوحدو 10 شبروين كم تقتلون حالو كم زغسلون وحبيرو باركز خلكم تعذب تحف شاو زيناتات بسزازي ملوس لما كتالكم لمسجل مشترك مراتنا محدقكم بوغانا معرفة